እዚ ሰብ ኢስማኤል አዚዚ ይበሃል ክትኣምኑ ዘይክተኣምኑ እዚ ሰብ እዚ ግን 6 ግዜ ሞይቱ ተባሂሉ ሬስኡ ካብ ዝተቐመጠሉ ናይ ሬሳ ሳንዱቕ ውሽጢ ነብሲ ዘርኢ ብምውፃእ ብተደጋጋሚ ነቲ ናይቲ መንደር ሰብ ጎየደ ኣቢሉ እዩ። ሰላም ናይቲ ከይለብስ ቤተሰብ እዛ ጉድ ዘይፈልየላ ዓለም ሕዚ ከዓ ወይ ጉድ ዘብል ወረታት እናስምዐትና ተቕፅለላ። እዚ ካብ ታንዛንያ ዝተሰምዐ ዜና ከዓ ኢስማኤል አዚዚ ዝተባሃለ ወዲ 40 ዓመት ሰብኣይ ብተደጋጋሚ ካብ ሞት እንዳተስአ ነቲ ናይቲ መንደር ሰብ እንዳደንገፀን እንዳጨነቐን ከም ዝኾነ ናይ ዓይኒ ምስክር ኢና ዝብሉ ናይቲ ከባቢ ነበርቲ ዝተዛረቡ እንትኾኑ ናይቲ መንደር ነበርቲ እዚ ሰብ ከም ዓብይ መርገም ብምውፃር ነዚ ሰብ ካብ ከባቢኦም ንምጥፋእ ብተደጋጋሚ ሞኪሮም ዋላ እኳ እንተነበሩ ክሳኻዓሎም ግን ኣይከኣለን እና ብዝተፈላለዩ ኣጋጣሚታት 6 ግዜ ብሕማማትን ሓደጋታትን ዝለዓለ ጉድኣታት ተኣናጊዱ ሞይቱ እዩ ተባሂሉ ኣዕርኽቱን ቤተሰቡን እንዳበኸዩ ተኣኻኺቦም ክቀብርዎ እንዳተዳለዉ ኣብ ዝነበሩሉ ወቕቲ ንሱ ግን ብዘይተለመደ ካብ ናይ ሬሳ ሳንዱቕ ወፂኡ ኣብቲ ሰፈር ንዝነበሩ 6 ግዜ ኣደንጊፅዎም እዩ። ኢስማኤል አዚዚ ብዛዕባ እቲ ኩነታት እንትዛረብ ህይወት ክትቅፅል እያ ሞይቱ እዩ ተባሂለ ድሕሪ ምቕባረይ ዳግማይ ናብ ህይወት ንምለስ ሰብነተይ ጋሻ ዝኾነ ስምዒት ይስምዓኒ። ሓደ ግዜ እውን ዝኾነ ዘይፈልጦ ሽግር ከም ዘለኒ ይስምዓኒ። ናይቲ ከባቢ ነበርቲ እንትኾኑ ኣብቲ ከባቢ ከም ዘለው ጠንቆልቲ ንዓይ እውን ጠንቋሊ ኢሎም ከም ዝኣምኑን ከም ሕማቕ መርገም ገይሮም ከም ዝቆፅርዎን ይዛረብ። ኣብ ሓደ ወቅቱ እውን ናይቲ ሰፈር ሰብ ኣብ ገዝኡ ውሽጢ ደቂሱ እንዳሃለወ ገዝኡ ብምቅፃል ይመውት ዶ ይኸውን ኢሎም ሞኪሮም ከም ዝነበሩን ኮይኑ ግን ብናይ ሓዊ ትክቲ ዓፊኑን ብሓዊ ሰብነቱ ተቓፂሉን ክመውት እዩ ኢሎም እንዳተፀበዩ ከለው ንሱ ግን ወይ ከፈተኽ ብምባል ንሞት ኢዱ ዘይህብ ምዃኑ ኣእሚንዎም እዩ። ትውልዱ ካብ ታንዛንያ ዝኾነ ወዲ 40 ዓመት ኢስማኤል አዚዚ ተወሊዱ ዝዓበየ ኣብ ታንዛንያ ውሽጢ ትርከብ ሓንቲ ንእሽተን መንደር ውሽጢ እንትኸውን ምንም እኳ ተዓባቢኡ ምስ ደቂ ተባዕትዮን ደቂ ኣንስትዮን ኣሕዋቱ ከምኡ እውን ምስ ኣዕርኽቱ እንተኾነ እንደ ዓበየ እንትመጽእ ግን ብዘጋጠሞ ኩነታት ምኽንያት ሰበይቱ ሓዊሱ ኣብ ዙርኡ ዘለዉ ሰባት ኩሎም ሪሕኦሞ ቦይኑ ከም ዝቐረየ ብዝተሰበረ ልቡ ይዛረብ። ኣብ ሓደ ወቕቲ ኣብ ስራሕ እንዳሃለወ ብዘጋጠሞ ከቢድ ሓደጋ ምኽንያት ብቕልጡፍ ኣልዒሎም ናብ ሆስፒታል ዋላ እኳ እንተወሰድዎ ናብ ሆስፒታል ምስ በፅሐ ግን ሓኻይን ከም ዝሞተ ንቐረባ ዘመዱ ዘረድእዎም እንትኾን ንሶም እውን ምሟቱ ኣሚኖም ብምቕባል ናይ ቀብሪ ስነ ስርዓት ንምፍፃም ላዕልን ታሕትን እንዳበሉ ኣብ ዝነበሩሉ ወቕቲ ኢስማኤል ዓርሱ እንዳፈለጠ ብምኻድ ካብ ዝተቐመጠሉ ናይ ሬሳ ሳንዱቕ ብሂወቱ እንዳወፅእ ከሎ ኣብቲ ቦታ ዝነበሩ ሰባት ብድንጋፂ እንትሕመሱ ተመልከተ። ንሱ ግን ኣብቲ ሰዓት ንሱ ዝተፈጠረ ምንም ነገር ዝከሮ ከም ዘይነበረን ኣብቲ ወቕቲ ሙሉእ ብምሉእ ዓርሱ ከም ዘይፈልጥን ዝለዓለ ቁሪ እናተሰምዖን ከም ዝነበረ ይዛረብ። ምንም እኳ ቤተሰቡ ንኢስማኤል ዳግማይ ብሂወት ብምርካቦም ተተሓገሱ ናይቲ ከባቢ ነበርቲ ግን ዝለዓለ ፍርሕን ረብሻን ዘኸተለ መዘራረብ ጉዳይ ዝኾኖም እንትኾን ኢስማኤል ከም ዝበሎ ኣብ ቀብሩ እንትተስእ ኣብቲ ስፍራ ዝነበሩ ሰባት ብምሉኦም ከም መንፈስ ቆፂሮሞ እንዳጎየዩ ከም ዝነበሩ ይዛረብ። እዚ ድሕሪ ምዃኑ ሰባት ንኢስማኤል ከም መንፈስ እምበር ስጋ ከም ዝለበሰ ሰብ ክቆፅርዎ ኣይከኣሉን። እና ካብዚ እንዳሓር ህይወት ንኢስማኤል እንዳኸበደትን ከም ጎቦ ኣይድፋእ እንዳበለት ክትኸይድ ጀመረት። ኩሉ ሰብ እንዳግለሎን እንዳፈርሖን ክመፅእ ጀመረ እና ንበይኑ ናብራ እንዳደፈአ ከሎ ሃንደበት ንዝለዓለ ሕማም ዝተቃልዐ ኢስማኤል ዘላዓሎ ሰብ ስለ ዘይነበረ ዳግማይ ንሞት እንዳተቃለሰ ኣብ ዝነበረሉ ወቕቲ ሃንደበት ዝረኸብዎ ሰባት ስለ ዝበፅሕሉ ናብ ሆስፒታል ብምውሳድ ህይወት ዋላ እኳ ከተርፈሉን ተሞከሩ። እቶም ሓኻይም ግን ክተርፍ ከም ዘይከኣለን ከም ዝሞተን ኣርድእዎም። ነዚ ተኸቲሉ ኩሉ ሰብ ከም ዝሞተ ብምእማን ናይ ቀብሪ ስነ ስርዓት ንምፍፃም እንዳተዘጋጀወ ኣብ ዝነበረሉ ወቕቲ እዚ ናይ ድሙ ነፍሲ ዘለዎ ሰብ ዳግማይ ሬሳ ሳንዱቕ ከፊቱ ምስ ህይወት ክወፅእ ተመልከትዎ። እዚ ንኻልኣይ ግዜ ዝረኣዩ ሰባትን መገዛእ ወለዱን እቲ ጉዳይ ካብ ናይ ኣእምሮ ላዕሊ ጉዳይ ኾኖም ንሳልሳይ ግዜ እውን ብተመሳሳሊ እንዳኸደሉ ዝነበረ መኪና ምስ ካልእ መኪና ተጋጭ ብተመሳሳሊ ካብ ሞት ከም ዝተመለሰ ይዛረብ። እና ካብዚ እንዳሓር ነይሩ እዚ ጋሻ ዝኾነ ኣጋጣሚ ዝረኣዩ ናይቲ ከባቢ ነበርትን ንኢስማኤል ከም ጥንቋልን ፍሉይ ፍጥረትን ገይሮም ክቆፅርዎ ጀመሩ። ብተደጋጋሚ ሞይቱ ኢሎም ናብ ቀብሪ ዝሰነይዎን ዳግማይ ናብ ህይወት ዝመላለስ ዝገርም ሰብ ሓኻይም ከይቀረዩ ክፈርሕዎ ዝጀመሩ እንትኸውን ድሕሪ 1 ዓመት ከዓ ካብ ቤተሰቡ ሪሕቑ እንዳነበረ ኣብ ዝነበረሉ ወቕቲ ብተመን ተነኺሱ መርዙ ኣብ ሙሉእ ሰውነቱ ምስፍሕፍሕ ምኽንያት ኩሉ ሰብ ከም ዝሞተ ብምሕሳብ ን3 መዓልቲ ዝኣክል ኣብ ናይ ሬሳ መፅንሐ ክፍሊ ውሽጢ ንኽፀንሕ ድሕሪ ምግባሩ ክንድዚ ዝኣክል መዓልቲ ፀኒሑ ስለ ዘይፈልጥ ኣብ መወዳእታ ናይ ሞቱ ዜና ንቤተሰቡ ብምንጋር ናብ ዘለዎ ቦታ ንኽመፁ ድሕሪ ምግባሮም ኣብዚ ዙር ግን ብርግፀኛ ከም ዝሞተ ብምእማን ብቐጥታ ናብ ሆስፒታል ኣብ ዘቕንዕሉ ወቕቲ ናብ ናይ ሬሳ መፅንሐ ክፍሊ ብምእታው ኣብ ህይወቶም ኣጋጢሞም ዘይፈልጥ ናይ ድንጋፂ ዓይነት ኣጋጠሞም። ምክንያቱ ከዓ ኢስማኤል ሕዚ እውን ኣብ ናይ ሬሳ መፅንሐ ክፍሊ ውሽጢ ሞይቱ ዘይኮነስ ብሂወት እዮም ረኺቦሞ። እቲ ተኣምሩ ግን በዚ ጥራሕ ኣይብቅዕን። ብኻልእ ኣጋጣሚ እውን ፈሳሲ ተባሂሉ ኣብ ዝተፈሓረ ጉድጓድ ውሽጢ ብምእታው ሞይቱ እዩ ካብ ዝተባሃለሉ ነብሲ ዘርኢ ተሲ እዩ። ድሕሪ ዝኹሉ ግን ታሪኹ ዝፈልጡ ሰባት ብምሉኦም ክሪእዎ ከለዉ እግሪ የውፅኒ ኢሎም ከም ዝሃድሙ ይዛረቡ።
ምክንያቱ ከዓ ብርግጽ መንፈስ እምበር ወዲ ሰብ በዚ ልክዕ ክንዲ ዝኣክል ካብ ሞት ክትስኣይ ይኽእልን ብምባል እንትኸውን ንሓሙሽተ ግዜ ዝኣክል ሞይቱ ካብ ዝተባሃለሉ ሞት ዘምለጠ ኢስማኤል ብሓደ ሓደ ሰባት ግን ናይ ፈጣሪ ስራሕ እንዳሓለወን እንዳተኸለኸለሉን ከም ዝኾነ ዋላ እኳ እንተሓሰቡ መብዛሕትኦም ግን ናይቲ ከባቢ ሽግር ከም ዝኾነን ክፉእ መንፈስ ተጠምጠሞ እዩ ክብሉ ይስምዑ። ኣብ መወዳእታ ግዜ ግን ይመውት ዶ ይኸውን ብምባል ዝነበረሉ ገዛ ብሓዊ ብምቅጻል ዘዕነብዎ እንትኸውን ኢስማኤል ብዛዕባ እቲ ኩነታት ክዛረብ እንተሎ ከምዚ ይብል። ኣብቲ ዕለቲ ብትኪ ምክንያት ክርኢ ኮነ ከተንፍስ ኣይከኣልኩን ነይረ። ዓርሳይ ዝፈለጥኩ እውን ሞይቱ እዩ ኢሎም ኣቐሚጦምኒ ካብ ዝነበረ ኣብ ናይ ሬሳ መፅናሕ ክፍሊ ውሽጢ እንትኸውን ቤተሰብ እውን ናይቲ ሰፈር ነበርቲ እውን ሻድሻይ ግዜ ካብ ሞት ከምልጥ ብምኽኣሉ ምናልባት እውን ካብ ካልእ መደበኛ ሰብ ዝተፈለየን ኣምላኽ እንተኣምር ዝፈጠሮ ሰብ ከም ዝኾነ ንምእማን ከም ዝተገደዱ ሓዊሱ ይዛረብ። እዚ ጋሻ ነገር ከብራርህ ዝኽእል ሓደ ነገር እንተሃሊ ግን ካብ ቤተሰቡ ዝሰምዖ ታሪክ እንትኸውን ኣቦ ሓጎኡ እውን ብተመሳሳሊ ካብ ሞት ምትሱ እዩ ዝረብ እዩ። ኣብዚ ሕዚ ወቕቲ ኢስማኤል ንወይኑ ኮይኑ ናብራ እንዳደፍአ ዝርከብ እንትኸውን ተነፂሉ ዝርከብ ንናብራ ምቹው ኣብ ዘይኮነ ክፍሊ ውሽጢ ብዘይ ምንም ሓገዝ ጎረቤት ዘመድ ኮነ ዓርኪ ቦይኑ እንዳነበረ ይርከብ። ሕድሕድ መዓልቲ ንዕኡ ከበድትን ብፈተና ዝተመልአን ከም ዝኾነ ዝዛረብ ኢስማኤል ምናልባት እውን ካብ ሞት ብተደጋጋሚ ምትሳእ ብርግጽ እውን ነቲ ናይቲ ከባቢ ነባራይ ኣስጋዓ ኮይኑ ድዩ ወይስ እቶም ነበርቲ ድሕሪ ኣተሓሳስባ ዝፈጠረሎም ምግላል እዩ ተባሂሉ ዝተሓተተ ሓደ ንኢስማኤል ብቐረባ ዝፈልጦ ሰብ ከም ዝበሎ እንተኮይኑ ኢስማኤል ክፉእ ዝበሃል ሰብ ከም ዘይኮነን ምስ ሰብ ዝረዳዳእ ጽቡቕ ባህርያት ዘለዎ ጻዕራም ሰብ ከም ዝኾነ ኣይሓበአን። ነገር ግን ካብ ሞት 6 ግዜ ምስ ተሰአ ሰብ ሓቢርካ ምንባር ብጣዕሚ መፍርሒ ከም ዝኾነን ካብ ናይ ሰብ ኣእምሮ ንላዕሊ ብምዃን መግለልቲ ከም ዝበፅሖ ተዛሪቡ እዩ። ኢስማኤል ካብዚ እንዳሓር ሞት ከም ዘይፈርሕን በዚ መልክዕ ብሰባት እንዳተፈርሕ ምንባር ከም ዘይደልን ተዛሪቡ እዩ። በዚ ምክንያት እውን ስራሕ ምርካብ ኮነ ገንዘብ ምርካብ ከም ዘይከኣለ ኣብ ዝለዓለ ሓዘን ኮይኑ ዝዛረብ ኢስማኤል ከምዚ ኢሉ መልእኽቱ ኣመሓላሊፉ እዩ። ኣነ ካብ ማንም ሰብ ዝተፈለኹ ኣይኮንኩን ምሟተይ እውን ኣይቐረን። ነገር ግን ፈጣሪ ንዓይ ዝሃበኒ ውህብቶ ፍሉይ ብምዃኑ ኣብዚ ነገር ውሽጢ ንክሓልፍ ኮይኑ ኣለኹ። ንሰባት ዘመሓላልፎ መልእኽቲ እንተሃለወኒ ብሂወት ክሳብ ዘለኹም ነንባዕልኹም ተሰማሚዕኹም ንበሩ፣ ፈጣሪኹም እውን ኣቐድሙ። ኣብ ሽግር ውሽጢ ዘለዉ ሰባት እውን ኣይተግልልዎም፣ ፈትዮም ዘየምፅዎን ካብ ዓቕሞም ንላዕልን ብዝኾነ ምክንያት ክትርሕቕዎም ኣይግባእን ክብል ተሰሚዑ እዩ። እዚ ናይ እስማኤል ብጣዕሚ መሕዘን ዝኾነን ፍልይ ዝበለን ታሪክ ዘመሓላለፎ መልእኽቲ ዓብዪ እዩ። ሕድሕድ ሰብ ብናይ በዓል መንገዲ ፍሉይ እዩ። ነንሕድሕድና ንሕልፎ ፍሉይ ዝኾነ ናይ ሂወት ውፃእ ውረድ ክህሉ እዩ። ሓደ ሓደ ግዜ ኣብ ካልኦት ሰባት ንሪኦን ክንርድኦ ዘይንኽእልን ወይ ከዓ ካብ ኣእምሮን ላዕሊ ዝኾኑ ጋሻ ነገራት ክህሉ ይኽእል እዩ። ክንርድኦ ኣይከኣልናን ማለት ግን እቲ ነገር ክፉእ እዩ ወይ ከዓ ጎዳኢ እዩ ማለት ኣይኮነን። ኣብ ፈተና ውሽጢ ዝሓልፉ ሰባት ምሕጋዝን ብቐረባ ምድጋፍን ዋላ እኳ እንተዘይከኣልና ቢያንስ ግን ናብርኦም ንክነብሩ ክንፈቅደሎምን ክንገድፎምን ምኽኣልና ዓብዪ ነገር ከም ዝኾነ ልቢ ክንብል ይግባእ እንዳበልና ንሕና እውን ካብ ናይ ኣፍሪማክስ ናይ ዶክመንተሪ ፕሮግራም ዝረኸብናዮ ዘገርምልና ፕሮግራም ናኹም ሒዝና ቀሪብና ነርና። ክሳብ መጨረሻ ስለ ሓቢርኩም ፅናሕኩም ኣዚና ኢና ንመስግን። ኣብ ቀጻሊ ክሳብ ንራኸብ በብዘለኹም ሰላም ፍቅርን ተመኒና ቻው።